ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ገለ ከባቢታት ዞባ ማእከል ዝተራእየ ዕስለ ኣንበጣ ንምቁጽጻሩ ሓያል ስራሕ ይካየድ ኣሎ። ኣብ ንኡስ ዞባ ፈሮ ምዕቃብ ማይን ሓመድን ብዝለዓለ ክድፍኣሉ ምዃኑ ተገሊጹ። ኣብ ማሊ ዕልዋ ዘካየደ ወተሃደራዊ ጉጅለ መሪሕነት ንሲቪላዊ መሰጋገሪ መንግስቲ ከረክብ ንዝቐረበሉ ጻውዒት ነጺጉ። ኣባል ሃገራት ጉጅለ ሸውዓተ ኣብ ካልኣይ ርብዒ ዓመት 2020 ከቢድ ቁጠባዊ ዝሕታለ ኣጋጢምወን። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ውሱን ከባቢታት ሰሜናዊ ምብራቕ ዞባ ማእከል ዝተራእየ ዕስለ ኣንበጣ ኣብ ዘራእትን ጀራዲንን ጉድኣት ከየውረደ ንምቁጽጻሩ ብምትሕብባር ህዝቢ፣ ምምሕዳራት፣ ሓይልታት ምክልኻልን ሞያውያን ሕርሻን ሓያል ስራሕ ይካየድ ኣሎ። ካብ ጨንፈር ሚኒስትሪ ሕርሻ ዞባ ማእከል ኣቶ ኣብርሃም ኢዮብ ንኤሪና ኣብ ዝሃቦ ሓበሬታ፣ እቲ ዕስለ ኣንበጣ ምድረ በዳ ካብ ቀዳም 29 ነሃሰ ጀሚሩ ካብ ዞባ ሰሜናዊ ቀይሕ ባሕሪ ብዓርገሎ ኣቢሉ ናብ ከባቢ ድርፎ ከም ዝሰገረ ብምጥቃስ፣ ኣቐዲሙ ምክትታልን ምድላዋትን ክግበር ብምጽንሑ ግን ኣብ ዝዓረፈሉ ቦታ መድሃኒት ብምንስናስ ንምቁጽጻሩ ኣድማዒ ስራሕ ከም ዝተዓመ ገሊጹ። ሚኒስትሪ ሕርሻ ኣቐዲሙ ብዝሃቦ ሓበሬታ መሰረት፣ ነበርትን ሓረስቶትን ዕቱብ ምክትታል ክገብሩ ምጽንሖም ኣመሓዳሪ ከባቢ ድርፎ ኣቶ ዑመር ኢብራሂም ጀቢብ ጠቒሱ፣ ኣብ ሃብቲ ገረብን ዘራእትን ዝጥቀስ ዕንወት ከየውረደ መድሃኒት ብምንስናስ ንምጥፍኡ ይስራሕ ከም ዘሎ ኣፍሊጡ። ኣብቲ ዕማም ነበርቲ ናይተን ዝተራእየለን ዓድታት ብውህደት ይሳተፉ ከም ዘለዉ፣ ተራ ኣባላት ሓይልታት ምክልኻልን ህዝባዊ ሰራዊትን ድማ ኣድማዒ ምዃኑ ወኪል ኤሪና ገሊጹ። ካብ ጎረባብቲ ሃገራት ኢትዮጵያ፣ የመንን ዝሰገረ ጻዕቂ ዘይብሉ ሓድሽ ተርእዮ ዕስለታት ሳጋሚ ኣንበጣ ምድረ በዳ ኣብ ዝሓለፈ ቅንያት ብንኡስ ጉጅለታት ኣብ ውሱን ከባቢታት ዞባ ሰሜናዊ ቀይሕ ባሕሪ ተራእዩ ምንባሩ ይዝከር። እቲ ኣብ ንኡስ ዞባታት ገልዓሎ፣ ፈሮ፣ ጊንዳዕ፣ ሽዕብ፣ ኣፍዓበትን ቅሮራን ዝተኸስተ ኣንበጣ ተገይሩ ብዝጸንሐ ኩለ መዳያዊ ምድላዋት ብመድሃኒት ንምጥፍኡ ውሁድ ስራሕ ከም እተዓመ ይፍለጥ። ኣብ ንኡስ ዞባ ፈሮ ሓረስቶት ነቲ ኣብ ወርሒ መስከረም ዝጅምር ወቕቲ ማሕረስ ብእዋኑ ምድላዋቶም ከጻፍፉን ኣብ ምዕቃብ ማይን ሓመድን ብዝለዓለ ክደፍኡን መዘኻኸሪ ቀሪቡ። ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ፣ ካብ ምምሕዳራት ከባቢ ዙላ፣ ኣፍታ፣ ሓድሽ፣ ኣይሮማለ፣ ማልካን ሮብሮብያን ምስ ዝተዋጽኡ ኣመሓደርቲ ከባብን ኣነባበርቲ ዓድን ከምኡውን ወከልቲ ሓረስቶት ኣብ ዘካየዶ ርክብ፣ ምስራሕን ምዕራይን መእለዪ ውሕጅን ጀሪፋትን ከምኡውን ካልእ ሕርሻዊ ትሕተ ቅርጺ ቀዳምነት ክወሃቦ ምዃኑ ገሊጹ። ንሓረስቶት ዝዕደል ምሩጽ ዘርኢ ተዳልዩ ከም ዘሎ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ብወገኑ ጠቒሱ፣ ሓረስቶት ምድላዋቶም ከጻፍፉ ኣገልግሎት ትራክተራት ንምርካብ ድማ ምምሕዳራት ኣብ ዝሓጸረ እዋን ጠለባተን ከቕርባ ተላብዩ። ኣቶ ተስፋይ ኣስዒቡ፣ ድሮ ብውሑድ ጉጅለታት ካብ ጎረባብቲ ሃገራት ተሳጊሙ ዘሎ ኣንበጣ ንምምካት ዘድሊ ምድላዋት ተገይሩ ምንቅስቓስ ተጀሚሩ ከም ዘሎ ብምጥቃስ፣ ሓረስቶት ዝኾነ ሓድሽ ተርእዮ ምስ ዝዕዘቡ ብዝቐልጠፈ ንዝምልከቶ ኣካል ክሕብሩ ጸዊዑ። ተሳተፍቲ ብወገኖም፣ ነቲ ብወሓይዝ ኣብ ትሕተ ቅርጺ ሕርሻ ዝወረደ ዕንወት ንምጽጋን ብወፈራታት ይዓዩ እኳ እንተለዉ፣ በቲ ወሪዱ ዘሎ ዕንወት ልዕሊ ዓቕሚ ጉልበት ሰብ ስለ ዝኾነ ናይ ማሽነሪ ሓገዝ ሓቲቶም። ኣብ ንኡስ ዞባ ፈሮ ብክራማት ከበሳን ባሕርን ዝለምዕ ኣስታት 83,000 ሄክታር ከም ዘሎ ሰነዳት ጨንፈር ሚኒስትሪ ሕርሻ ይሕብር። ኣብ ዞባ ደቡብ ንኡስ ዞባታት እምኒ ሓይሊ፣ ዓዲ ዃላን ዓረዛን ከምኡውን ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ባጽዕን ሽዕብን ንጽጉማት ወገናት ደገፍ ተገይሩ። ብመሰረት ዝበጽሓና ሓበሬታ፣ ኣብ ንኡስ ዞባ ዓረዛ ልዕሊ 127,000 ናቕፋ ብምምሕዳር ንዝተለለያ ስድራ ቤታት ብጥረ ገንዘብን እኽልን፣ ኣብ ንኡስ ዞባ እምኒ ሓይሊ ድማ ነበርቲ ዓዲ ዓቕርባን ሓውሲ ከተማ እምኒ ሓይልን ዝለገስዎ 97,000 ናቕፋ ንጽጉማት ስድራ ቤታት ክመቓራሕ እንከሎ፣ ማሕበር ሓርበኛታት ስንኩላን ኲናት ከኣ ን24 ኣባላቱ ናይ ገንዘብን እኽልን ሓገዝ ኣበርኪቱ። ኣብ ንኡስ ዞባ ዓዲ ዃላ ብተመሳሳሊ፣ ሰብ ጸጋ ተወለድቲ ሓውሲ ከተማ እንዳ ጊዮርጊስ ዝለገስዎ 152,637 ናቕፋ ንጽጉማን ተኸፋፊሉ። ኣብ ንኡስ ዞባ ዓዲ ቀይሕ ነበርቲ በርሂነት ዘዋጽእዎ 169,000 ናቕፋ፣ ኣብ ዓድታት በርሂነትን ማይ በለስን ዝርከባ ጽጉማት ስድራ ቤታት ተዋሂቡ። ብኻልእ ሸነኽ፣ ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ሽዕብ ን37፣ ኣብ ንኡስ ዞባ ባጽዕ ድማ ን15 ጽጉማት ኣባላቱ ንነፍሲ ወከፎም ናይ ገንዘብ ደገፍ ገይሩ። ብዘይካዚ ኣባላት ክፍለ ሰራዊት 15 እውን ኣብ ባዳን ገልዓሎን ንዝርከባ ስድራ ቤታት ዓይነታዊ ሓገዝ ገይሮም። ናብ ዜናታት ወጻኢ ክንሰገር። ኣብ ማሊ ዕልዋ ዘካየደ ወታደራዊ ጉጅለ መሪሕነት ንሲቪላዊ መሰጋገሪ መንግስቲ ከረክብ ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ንዝቐረበሉ ጻውዒት ነጺጉ። እቲ ጉጅለ ኣብ ማሊ ኣብ ውሽጢ ሓደ ዓመት ምርጫ ክካየድ ካብቲ ውድብ ንዝቐረበ ጻውዒት እውን ኣይተቐበሎን። እታ ሃገር ንሰለስተ ናይ መሰጋገሪ ዓመታት ኣብ ትሕቲ ወታደራዊ መሪሕነት ክትጸንሕ ምዃና እዩ እቲ ወታደራዊ ጉጅለ ክገልጽ ጸኒሑ ዘሎ። ድሕሪ እቲ ቅድሚ ክልተ ቅነ ዝተኻየደ ወታደራዊ ዕልዋ፣ ኤኮዋስ ንኣባላቱ ምስ ማሊ ዘራኽበን ናይ ኣየርን መሬትን መስመራት ብምዕጻው ነታ ሃገር ዝግበር ፋይናንሳዊ ባጀት ከም ዘቋረጾ ይፍለጥ። እዚ ኣብ ማሊ ዝተፈጸመ ወታደራዊ ዕልዋ ካብ ውድብ ሕቡራት ሃገራት፣ ኤውሮጳዊ ሕብረትን ካልኦት ወገናትን ኩነኔ ይገጥሞ ከም ዘሎ ዝፍለጥ እዩ። ብጉጅለ ሸውዓተ ዝፍለጣ ብቁጠባ ዝበልጸጋ ሃገራት ዓለም ለበዳ ኮሮና ንምቁጽጻር ዝተወስደ ተረርቲ ስጉምትታት ጠንቁ ኣብ ካልኣይ ርብዒ ዓመት ናይ 2020 ኣብ ታሪኸን ርእየንኦ ዘይፈልጣ ቁጠባዊ ዝሕታለ ከም ዘጋጠመን ተገሊጹ። ቁጠባ ኣሜሪካ ብ31.7 ሚእታዊት ምንቁልቋሉ ዝጠቐሱ እቶም ጸብጻባት፣ ቁጠባ ብሪጣንያ ድማ ድሕሪ ኣብ 1955 ዘጋጠመ ቁጠባዊ ዝሕታለ እቲ ዝኸፍአ ምዃኑ ገሊጾም። ብተመሳሳሊ ኣብ ቀዳማይ ርብዒ ናይ 2020 ናይ 5.9 ሚእታዊት ምንቁልቋል ኣመዝጊቡ ዝነበረ ቁጠባ ፈረንሳ ኣብ ካልኣይ ርብዒ ዓመት ብ13.8 ሚእታዊት ከም ዘንቆልቆለ ተገሊጹ። ቁጠባ ኢጣልያ ድማ ምስ ቀዳማይ ርብዒ ዓመት ክነጻጸር እንከሎ ኣብ ካልኣይ ርብዒ ዓመት ብ12.5 ሚእታዊት ከም ዘንቆልቆለ ጸብጻባት ብምጥቃስ ድሕሪ 1995 እቲ ዝኸፍአ ምዃኑ ኣፍሊጦም። ኣብ ቀዳማይ ርብዒ ብ2.1 ሚእታዊት ምንቁልቋሉ ተሓቢሩ ዝነበረ ቁጠባ ካናዳ ኣብ ካልኣይ ርብዒ ዓመት ናይ 11.5 ሚእታዊት ምንቁልቋል ከም ዘመዝገበ፣ እዚ ድማ ድሕሪ 1961 እቲ ዝኸፍአ ምዃኑ ተገሊጹ። ቁጠባ ጀርመን ድማ ኣብ ካልኣይ ርብዒ ብ9.7 ሚእታዊት ብምንቁልቋሉ ድሕሪ 1970 እቲ ዝኸፍአ ኮይኑ ተመዝጊቡ ኣሎ። ጃፓን ብወገና ኣብ ካልኣይ ርብዒ ዓመት 2020 ናይ 7.8 ሚእታዊት ቁጠባዊ ምንቁልቋል ኣመዝጊባ ኣላ። እተን ለበዳ ኮሮና ንምቁጽጻር ቅልጡፍ ስጉምቲ ዝወሰዳ ሃገራት ኣብ ቁጠበአን ዝተሓተ ሃስያ ከም ዝወረደ ንኢጣልያ ከም ኣብነት ብምጥቃስ ዝገለጹ ተንተንቲ ቁጠባ፣ እተን ዝተደናጎያ ከም ብሪጣንያ ዝኣመሰላ ሃገራት ግን ቁጠበአን ኣዝዩ ከም ተሃስየ ገሊጾም። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ገለ ከባቢታት ዞባ ማእከል ዝተራእየ ዕስለ ኣንበጣ ንምቁጽጻሩ ሓያል ስራሕ ይካየድ ኣሎ። ኣብ ንኡስ ዞባ ፈሮ ምዕቃብ ማይን ሓመድን ብዝለዓለ ክድፋኣሉ ምዃኑ ተገሊጹ። ኣብ ማሊ ዕልዋ ዘካየደ ወታደራዊ ጉጅለ መሪሕነት ንሲቪላዊ መሰጋገሪ መንግስቲ ከረክብ ንዝቐረበሉ ጻውዒት ነጺጉ። ኣባል ሃገራት ጉጅለ ሸውዓተ ኣብ ካልኣይ ርብዒ ዓመት 2020 ከቢድ ቁጠባዊ ዝሕታለ ኣጋጢምወን። ዜና ኣብዚ ይፍጸም።